سموم يذكر يدمق نزل عالم وفيات بجه حزبي بزيك العالم አለው ወትሩ ምሳና አባና አብልብና ትንፋሶም ሂቦም ዘንበሩ ዘኽበሩ ነዓና ናይ ቅድምን ሕጅን ጀጋኑ ሰማዕታትና አቦ አደን ውላድን ነሐንቲ ባንዴራ ሐቀኛ ዛንታ መርዓን ደርዓን ሓሊፎም እግዚአብሔር ሓደ ውላድ ሃቦም መቐረት ሓዳር ህይወትን ፍቕርን እናስተማቕሩ ድማ ገድላዊ ዛንታ ሃገሮም ማዕረ ህይወቶምን ፍቕሮምን እናገናዘቡ በሓጎስ ይነብሩ ድሕሪ ምጽናሕ ሓደ መዓልቲ ኣቦም ምስ ኣደ ከምኡውን ውላዶም በሓባር ንንግደት ዓዲ ተበገሱ እቲ ዝገሽሉ ዘለዉ ዓዲ ቅድም ጀጋኑ ተጋደልቲ ተጋድሎ ሓርነት ኤርትራ ማለት ጀብሃ ጸኒሑ ድማ ብሓየታት ተጋደልቲ ህዝባዊ ግንባር ሓርነት ኤርትራ ማለት ሻዕብያ ዝተኸበኢ ነይሩ ነዛንታ ንምርዳእ ክሕግዘኩም ምስ ኣስማት እዞም ሰባት ከላልየኩም እዚ ዛንታዚ ዳርጋ ኣብ ኩለን ስድራ ቤታት ኤርትራ ዘጋጠመ ፍሉይ ታሪኽ ህዝብና ስለ ዝኾነ ወነንቲ ፍሉይን ድንቅን ታሪኽን መስዋዕትን ንውንን ፍሉያት ህዝቢ ኢና ዝኽርን ክብርን ንስዋዕትና እግዚአብሔር ንሃገርና ባሪኹ ድማ ሰላሙ የብዝሓልና ናብታ ዛንታ ክመልሰኩም ኣቦ ተስፋይ ኣደ ኤልሳ ውላዶም ድማ ዓወት ይበሃሉ ተስፋይን ኤልሳን ምስ ወዶም ዓወት በሓባር ንበበቆል ዓዶም ምስ ገሹ በቲ ዝነበረ ውዕውዕ ሃገራዊ ኩነታትን ምግስጋስ ህዝባዊ ግንባር ሓርነት ኤርትራ ምሕራር ከተማታትን ገጠራትን ኤርትራ ተቐሲቦም ንሰውራ ኤርትራ ኣብ 1988 ብዝወፅዎ መገሻ ገይሮም ተጸንበርዎም ተስፋይን ኤልሳን ምስ ዓወት ወዶምን ንሜዳ ኣተው ናብራ ገድሊ ድሮ ጀሚሮም ሕልምን ቃልስን ጉዕዞ ንናጽነት ኤርትራ እግሮም ኣንበሩሉ ንጡፋት ኣባላት ህዝባዊ ግንባር ሓርነት ኤርትራ ኮይኖም ድማ ቃልሶም ቀጸሉ ከምቲ ኩሉ ኤርትራዊ ንናጽነት ሃገሩ ስድርኡ ንዋቱ ሓሳቡ ፍልጠቱ ጉልበቱን ህይወቱን ኣካሉን ዝኸፈለ እዛ ስድራ ድማ እቲ ኣሰር ሒዛ ተበጊሳ እምበኣር ከምቲ ዝተባህለ ተስፋይ ግጥም ምስ ጸላኢ ጸሚዱሎ ኣብ ዝተሳተፎ ሓያል ቃልስን ጽዕጽዕ ኩናት ምስ ጸላኢ እናተሓናነቐን ከሎ ናይ መስዋዕት ደወል ዝተሰምዖ ንከተማ ምጽዋዕ ሓራ ኣብ ዝተገብረ ጥምጥም ስርሒት ፈንቅል ተስፋይ ብጅግንነት ሓሊፉ ተሰውዩ ዓወት ካብ ስድራኡ ተፈልዩ ኣብ ቤት ትምህርቲ ሰውራ ይመሃርን ይናበን ነበረ እቲ ምንታይሲ ትሕቲ ዕድመ ወዲ 12 ዓመት ኣቢሉ እዩ ነይሩ ምስ ስድራኡ ናብ ሜዳ ክኣቱ እንከሎ ኤልሳ ከምተን ሓያላትን ተባዓትን ዋዕሮታት ኣሓታን ኣናብስ ኣሕዋታ ብግንባር ደቡብያ ከቲታ ንጸላኢ ሕርሕራይ ጌራ ትምክቶ ዘላ
ኤልሳ ቅልጽም ጸላኢ እንሓምሸሸት ባና ሓርነትን ናጽነትን ኤርትራ ብሕልናኣ እናቐርጸት ቃልሳ ቐጸለት ግንባራት ዓዲ ቀይሕ ሰገነይቲ ማዕረባ ተሓሒሳ ናብ ግንባር ደቀ ምሓረ ዓረደት ናይ መወዳእታ ቅላዕ መጥቃዕቲ ናብ ኣስመራ እናተጸበየት መሪር ኩናት ትረባረብ ኣላ ጽዑቕ ኩናት ካብ ፈንቅል ናብ ግንባር ጊንዳዕ ገጹ ቀረበ ብግንባር ደቀ ምሓረ ድማ ናብ ኣስመራ ኣቋመተ ኣስመራ ድምፂ ከበድቲ መዳፍዕ ትሰምዕን ትእንግድን ኣላ ድምፂ ሓፋሽ ኤርትራ ዜናታት ዓወት ከበስር ከዳዓትን ሓሱሳትን ትግርኛ ተዛረብቲ ኢና ባህልቲ ካብ ጎረቤት ሃገር ዶብ ሰጊሮም ዝመፁ ንህዝብና ከካላቡቱን ዝገፍዑን ዝነበሩ ድሮ ክርዕዱን ክህደኑን ጀመሩ ኤልሳ ኣብቲ ዝቕጽል ዝነበረ ሓያል ኩናት ግንባር ደቀ ምሓረ ኣብ ኣፈልባ ዝተባህለ ቦታ ብጅግንነት ተሰዊኣ ሰራዊት ህዝባዊ ግንባር ሓርነት ኤርትራ ንቕድሚት ብምግስጋስ ኣብ መወዳእታ መጥቃዕታቱ ንከተማታት ኣስመራን ዓሰብን ብምቁፅጻር ሃገርና ኤርትራ ሙሉእ ብምሉእ ሓራን ናፃን ገበራ ዓወት ቃልሲ ወለዱ ብዓወት ከም ዝተዛዘመን ሃገሩ ናፃ ከም ዝወፀትን ምስ ሰብኡ ሰሚዑ ስድርኡ ንኽረክብ ድማ ከም ኩሉ ፍጡር ክህንጠ ጀመረ ግን ዓወት ናጽነት ኤርትራ ሓርነት ኤርትራ እዩ ከም ህያብ ወለዲ ተረኪቡ እምበር ስድርኡ ተስፋይን ኤልሳንሲ ህዝቢ ኤርትራ ንኽጥዕሞ በጃ ሓሊፎም እዮም ولادزم جگانو سوات عوت مسواتي سدرؤو بخبري تنقرأ دحر شوعات عمتات ناصنتنا حساد قربيت تاريخ كمزدقم كوينات أوجلنا عوت لعلواي درجات مرتزازيمو أب كل جنا قصلن كله ورار ويانن ممكاتن لأولاونت هاجرو كراخل كم كل من إسي ناب جنبارات وفرق بناتنتنا استقرصون بمعبالنا زحررون كفؤات حسارات قروابتي مستم معرباويان سيطاونتي لأختم زخفتو وحاوي نممكاتن دوباتون محلاون عوت أب جنبار صورونا بجغننت كمتم زحالفو جغانو وارساين يكالون آسر أبوون أديون سعيبو حدرون حلمون ركبنا نحوارو ምእንታና በጃ ተሰውዩ እወ እዚዩ ታሪኽና እዚዩ መንነትና እዚዩ ክብርታትና ስዋኣትና ንሓንቲ ኤርትራ ኣብ ዝተፈላለየ ቦታን ጊዜን ተሰዊኦም እወ ነስተውዕል ስዋኣትና ንሓንቲ ኤርትራ ብጥቕልልታ ዳ እምበር ንፍሉይ ብሔር ወይ ኣውራጃ ዞባ ሃይማኖት ኣይኮኑን ሓሊፎም ክንደይ ስድራ ቤት ጸኒተን ንህላዊ ኤርትራ ስድራ ቤት ተስፋይ ከም ሽምዓ መኺኻ نعانا
حفرتن كبرتن هاجر أركيبهمنا حليفهم سدرابيت حسين سدرابيت أبراهام سدرابيت إدريس وزته كندي كنبلومن إري دمومن عصمتومن زوفيو رزنت مسواتي نخنمزن اسكي أبيتنا سدرا بيتنا أزماتنا قرابتنا بحفشا أبهاجرنا رئينا زي تسقبنا يوم استفلوينا كندي جغانو صبقات حلالات قيحتن تسلمتن أنابسن وعروتاتن حارسوتن ليقاونتن سب قطرن كتمان سب كبسان متاحتن أبلبنا حولتي قريفهم زخدو أوه كندي ديوم بقدل دسعابو حمام تساقيوم قدمي ويدحرنا صنت هيوتهم زوفيو كندي هيوتهم استرفو امو اكالوم اوفيوم مسانا بهيوت زنبرو زلو اين عشو بهيوتنا بمتشوت اين تقبر اتحقي هو اتناتنا تاريخ اين رسع حلنانا نبرابر حانتي إرترا بحرا مريتا كل أيرا بدمن عصمتن جغانو سواتنا خمس حصرت عين رسع سلازي نسواتنا نمدباسن مخحسن كابانا زدله تمهرتي سراح حادنت لعلهول حادنت هاجراوي كبرتاتنا معقاب وزت امو هاي بزا خبرت علت نسواتنا زلنا كبري بستفلاليه نقلصلو كو انت خونه سماعتاتنا وترو ابلبنا يسفرهم زل علماوي زخرن كبرن نسواتنا عوض نحفاش